ክቡራት ተኸታተልትና ከመይ ቀኒኹም? ንሎሚ ድማ ብዛዕባ PDF ፋይል እንታይ እዩ፣ ብኸመይ ንጥቀመሉ ዘላሊ መደብ ሒዘልኩም መፂአ ኣለኹ። ንከታተል። What is a PDF file? PDF እትብል ቃል ኣሕፅሮተ ቃል ኮይና ናይ ፖርታብል ዶክመንት ፎርማት ማለት እዩ። እዚኦም PDF ሓደ ካብቶም ብዙሓት ዓይነታት ፋይል ታይፕስ ኣብ ኮምፒውተራትና ዘለዉ እዮም። መብዛሕትኡ ግዜ ካብ ኢንተርነት ዲጂታላዊ ዝኾነ መፅሓፍቲ ዳውንሎድ ኣብ ንገብረሉ እዋን ዳርጋቶም መብዛሕትኦም ብPDF ፎርማት ኮይኖም ኢና ንረኽቦም ማለት እዩ። ዝኾነ ፋይል .PDF ዝብል ፋይል ኤክስቴንሽን እንድሕር ዳ ኣለዎ ኮይኑ ናይ PDF ፋይል ምዃኑ ድማ ይነግረና ማለት እዩ። ሕጂ ካብ ኢንተርነት ዳውንሎድ ንገብሮም መብዛሕትኦም ከምዚ ፎርምስ ዝምልኡ ፎርምታት መብዛሕትኦም ብPDF ፎርማት ኮይኖም እዮም ዝመፁና። Why use PDF files? PDF ፋይልስ ንምንታይ ኢና ንጥቀመሎም እንድሕር ዳ ኢልና፣ መብዛሕትኡ ግዜ ሓደ ደብዳቤ ንኣብነት ብማይክሮሶፍት ወርድ እንድሕር ዳ ፅሒፍናዮ፣ ነቲ ማይክሮሶፍት ወርድ ዝፀሓፍናዮ ፋይል ንዝኾነ ሰብ እንድሕር ብፍላሽ ጌርና ወይ ብኢሜይል እንድሕር ሰዲድናሉ፣ ኣብ ኮምፒውተሩ እንድሕር ዳ ማይክሮሶፍት ወርድ ዘይብሉ ኮይኑ እዚ ሰብ እዚ ከንብቦ ኣይክእልን እዩ ማለት እዩ። ብተወሳኺ እውን እቶም ብማይክሮሶፍት ወርድ ዝፀሓፉ ደብዳቤታት ኤዲት ክንገብሮም ስለ ንኽእል፣ ዝኾነ ሰብ ምስ ሃብካዮ ኤዲት ገይሩ መሊሱ ክዝርግሖ ይኽእል እዩ ማለት እዩ፣ ወይ ንኻልእ ሰብ ክህቦ ይኽእል እዩ ማለት እዩ። ስለዚ PDF ፋይልስ ንጥቀም ማለት እዩ። እዞም PDF ፋይልስ ኢልና ንፅውዖም ዘለና ግን ንምንባብ ወይ ድማ ነቲ ፅሕፈት ከም ዘለዎ ንኽንሪኦ ተባሂሎም ንጥቀመሎም ዓይነት ፋይል ታይፕ እዮም ማለት እዩ። ከምዚ ኤዲቲንግ ገለስ ኣየፍቅዱን እዮም ማለት እዩ። ኣብቲ ልዕሊ PDF ፋይል ኣብኡ ከም ድሌትካ ክትፅሕፍ ኣየፍቅደልካን እዩ ወይ ድማ ኣይትኽእልን ኢኻ። ሓደ ካብቲ ዝዓበየ ጥቕሚ ናይ PDF ፋይልስ ነቲ ዝፀሓፍናዮ ፅሕፈት ኩሉ ዝገበርናሉ ፎርማቲንግ ኣብቲ ፅሕፈት ማለት እየ፣ ዝኾነ ዘመዓራረናዮ፣ ስፔሲንግ ዝሓለናሉ ድዩ፣ ቦልድ ዝገበርናዮ ወይ ሕብሪ ዝቐየርናዮ ፅሕፈት ኩሉ ከም ዘለዎ ዳርጋ ከም ስእሊ ዓይነት ገይሩ እዩ ዘቐምጠልና ማለት እዩ። ንኣብነት ሓደ መፅሓፍ እንድሕር ዳ ሪኢኹሞ ፋሕፋሕ ኢሉ ወይ ተመዛቢሉ ይኮና ነንብቦ፣ ኩሉ ስሩዕ ኮይኑ እዩ ዝረኣየና ማለት እዩ። ልክዕ ከም ስእሊ ኮይኑ ኢና ከነንብቦ፣ ሼር ክንገብሮ፣ ንሰባት ክንህቦም ብፍላሽ ጌርና ድዩ ብኢሜይል ዋላ ተሰዲድናዮ፣ እቶም ሰባት ቀያይሮም መሊሶም ንኻልእ ሰብ ኣይሂብዎን እዮም ማለት እዩ። ሕጂ እቲ ናይቲ ዶክመንት ፎርማቲንግ ከም ዘለዎ ይዕቀብ ማለት እዩ። ከምኡውን PDF ፋይልስ ብቐሊሉ ከነንብቦም ወይ ድማ ክንጥቀመሎም ንኽእል። PDF ፋይልስ ዳርጋ ሕጂ መብዛሕትአን ሞባይል ቴሌፎናትና እንድሕር ሪኢኹመን PDF መንበቢ ምስአን ተፃዒኑ ዝመፅእ ኣፕሊኬሽንስ ኣሎ። ኣብ ታብለት እውን ከምኡ። ኣብ ኮምፒውተራትና እውን ኦፕን ሶርስ ዝኾኑ ከም በዓል ፎክሲት PDF ሪደር፣ ኣዶቢ ኣክሮባት ሪደር ዝበሃሉ ሶፍትዌራት ተጠቂምና ከዓ ከነንብብን ክንርእን ንኽእል ኢና ማለት እዩ። Opening PDF files። PDF ፋይል ክንከፍቶም ኣዝዮም ቀለልቲ እዮም ማለት፣ ከም ዝኾነ ፋይል ኢና ንኸፍቶም። ከምኡውን ብዌብ ብራውዘርና እውን ናይ PDF ፋይልስ መንበቢ ኤክስቴንሽን ስለ ዘለዎም ብዙሕ ኣይንሽገርን ኢና። ሕጂ እንድሕር ደኣ እቲ ካልእ ዓይነት ሶፍትዌር ክንጥቀም ደሊና ድማ ኦፕን ሶርስ ዝኾኑ ሶፍትዌራት ስለ ዘለዉ ብኣታቶም ኣብ ኮምፒውተርና ፅዒና፣ ከምኡውን ኣብ ሞባይል ኣፕሊኬሽንስ ኣፕስ እውን ስለ ዘለዉ ንዓታቶም ፅዒና ብኡ ኣቢልና ከነንብብ ንኽእል ኢና ማለት እዩ። ሕጂ እዚ ንሪኦ ዘለና ፎርም ብPDF ፎርማት ዝተሰርሐ ፎርም PDF ምዃኑ ሕጂ ብኸመይ እየ ፈሊጠ ኣነ? ኣብዛ ፋይል ኔም እንድሕር ደኣ ሪኢኹማ ትሪእዋ ኣለኹም፣ F14 ዶት ኢሉ ኤክስቴንሽኑ ረእይዎ፣ PDF ይብለና ኣሎ ማለት እዩ። ሕጂ PDF ፋይል እዩ እዚ ፎርም እዚ። ሕጂ መብዛሕትኦም ፎርምታት ብPDF ኮይኖም እዮም ዝመፁ ማለት እዩ። ግን ኣብ ምንታይ ተኸፊቱ ኣሎ እንድሕር ኢልኩም፣ ኣብ ብራውዘር እዩ ተኸፊቱ ዘሎ፣ ኣብ ሓደ ብራውዘር። ሕጂ እቶም ብራውዘርስ ናትና መብዛሕትኦም PDF ፋይልስ ክኸፍቱልና ይኽእሉ እዮም። ተዘይኮይኑ ከዓ ካልእ ኣፕሊኬሽን ከም ዝበልኩም ክንጥቀም ንኽእል ኢና ማለት እዩ። ተወሳኺ ዝኾነ PDF ፋይል ዳውንሎድ ክንገብር ኣብ ንደሊሉ እዋን ኢሚድየትሊ ኣብኡ ከሎ ክንከፍቶ ንኽእል ኢና። ድሕሪ ከፊትናዮ እቲ ብራውዘርና ከምዚ ኣቐዲምና ዝረኣናዮ ከፊቱ ኣብኡ ከም ነንብቦ እዩ ክገብረና ዝኽእል ማለት እዩ። ንኣብነት ኣብዛ ዝሓለፈት እንድሕር ደኣ ርኢና እያ፣ ኣብዚኣ እንድሕር ሪኢኹም ኣብቲ ብራውዘርና እዩ ተኸፊቱ ዘሎ ማለት እዩ። ሕጂ ዳውንሎድ እንድሕር ደኣ ክንገብሮ ደሊና ኣብዚኣ ሴቭ ኣላትና። እዚኣ ትሪእዋ ዘለኹም እዚኣ ሴቭ እያ ማለት። ሴቭ እንድሕር ጌርናያ ዳውንሎድ ትገብረልና ማለት እዩ። ከምኡውን ብተወሳኺ እንድሕር ደኣ ዳውንሎድ ክንገብሮ ዘይፍቅድ ኮይኑ ነታ PDF ፋይል ኣብ ልዕሊኣ ራይት ክሊክ ትገብሩ እሞ ብድሕሪኡ ኣብዛ ሴቭ ሊንክ ኣዝ ምስ ኣተኹም ከምዚ ዓይነት ዊንዶው ከምፃልኩም እዩ ማለት እዩ። ሕጂ እዚ ኣብ ዴስክቶፕ እዩ ሴቭ ዝገብሮ ዘሎ። ኣብ ዴስክቶፕ ምስ ፀቐጠ ኣብዚ መፅያ ኣላ እታ ፋይል ማለት እዩ። ትሪእዋ ኣለኹም .pdf ፋይል እያ። ነዚኣ ሽዑ ሴቭ ምስ በልናያ ኣብ ኮምፒውተርና ድማ ሴቭ ትኸውን ማለት እዩ። እዚ ኣቐድም ኣቢልና ዝተዛረብናዮ እዩ። ድሕር ደኣ ኣብኡ ከሎ ከነንብቦ ደሊና ነቲ PDF ፋይል ኣብቲ ብራውዘርና ክንውድኦ ንኽእል ኢና። ድሕር ንኻልእ ግዜ ክንጥቀመሉ ደሊና ከዓ እታ ሴቭ ዝበልናያ ጠዊቕና ከዓ ዳውንሎድ ክንገብሮ ንኽእል ኢና ማለት እዩ። ስለዚ እዚኣ ማለት እዩ። እታ ድሕር ካልእ ግዜ ከነንብባ ደሊና እዛ ክስታይ ነዚኣ ሴቭ ትብል ምስ ጠወቕናያ ዳውንሎድ ትኸውን ማለት እዩ። ኣብቲ ናትና ብራውዘርና ኣብዚ ኣብ ከምዚ ዓይነት ኣይኮን ድሕር ኣትዮም ኣብኡ ዳውንሎድ ኮይና ክትፀንሓኩም እያ ማለት እዩ። ትሪእዋ ኣለኹም እዚኣ F10.4.pdf ፋይል፣ ኣብዚ ከዓ F10.4.pdf ፋይል ዳውንሎድ ኮይና ኣላ ማለት እዩ። ሕጂ ካልእ ግዜ ከፊትና እውን ከነንብባ ንኽእል ኢና። እታ PDF ፋይልና ከም ትሪእዋ ዘለኹም ዳውንሎድ ምስ ገበርናያ ኣብ ኮምፒውተርና ዳብል ክሊክ ጌርና ክንከፍታ ንኽእል ኢና ማለት እዩ። ስለዚ በቲ ዘሎ ዲፎልት ናይ PDF መንበቢ ሶፍትዌርና ከዓ ብኡ ተኸፊቱ ከነንብቦ ንኽእል። ንኣብነት እዚ ኣለና፣ እዚ ናይ ኢንተርነት ኤክስፕሎረር ወይ ድማ እዚ ማይክሮሶፍት ኤጅ ኢልና ንፅውዖ፣ እሱ ክኸፍተልና ይኽእል እዩ። እዚ ናይ ኣዶቢ ወይ ድማ እዚ ተመሳሳሊ እዮም። እዚኦም ኣዶቢ ኣክሮባት ሪደር ዝበሃሉ እንድሕር ደኣ ፅዒናዮም እዞም ሶፍትዌራት እዚኣቶም ከዓ በዚኦም ጌርና ክነንብብ ንኽእል ኢና። ከምኡውን እዚ ናይ ፎክሲት ሪደር ዝበሃል እዩ። እዚ እንድሕር ፅዒናዮ እዚ ሶፍትዌር እዚ ከዓኒ በዚ ጌርና ክኸፍተልና ይኽእል እዩ ማለት እዩ። ኮምፒውተርና ዊንዶውስ 7 ወይ ድማ ቅድሚ ዊንዶውስ 7 ዝተሰርሑ ኦፐሬቲንግ ሲስተም እንድሕር ደኣ ትጥቀም ኣላ ኮይና፣ እቶም ናትና ብራውዘርስ ሽዑ ዝተሰርሑ መብዛሕትኦም PDF ከንብቡ ስለ ዘይክእሉ፣ ከምዚኣቶም ኣዶቢ ሪደር ወይ ድማኒ ፎክሲት ሪደር ዝበሃሉ ሶፍትዌራት ዳውንሎድ ጌርና ክንጥቀም ክንክእል ኣለና ማለት እዩ። ሕጂ እቲ ኣዶቢ ኣክሮባት ሪደር ከምዚ ትሪእዎ ዘለኹም ኣብቲ ናቶም ዌብሳይት ኣቲኹም፣ እቲ ናይ ኣዶቢ ማለት እዩ፣ ኣብኡ ኣቲኹም ዳውንሎድ ክትገብርዎ ትኽእሉ ኢኹም። ኣብዚ ኢንስታል ናው ምስ በልኩሞ ዳውንሎድ ክገብር ይኽእል እዩ። ሳይዙ 143 ሜጋባይት ይብለኩም ኣሎ። እዚ ሕጂ ናይ 2015 ቨርዥን እዩ። ኣብዚ እቲ ዝሓደሸ ቨርዥን ሲ ዳውንሎድ ክትገብርዎ ትኽእሉ ኢኹም። ከምኡውን ኣብ ናይ ማክ OS ከዓ ክትፅዕንዎ ትኽእሉ ኢኹም ማለት እዩ። ስለዚ ንዝተፈላለዩ ኦፐሬቲንግ ሲስተም ኢሎም ስለ ዝሰርሕዎ፣ እዚ ሕጂ ሓደ ፍሉጥ ሶፍትዌር ናይ ኣዶቢ PDF ፋይልስ መንበቢ እዩ ማለት እዩ። ሕራይ፣ ከምቲ ኣቐዲምና ዝተዛረብናሉ PDF ፋይልስ መብዛሕትኡ ግዜ ንመንበቢ ወይ ድማ ኤዲት ኣይኮኑን እዮም ኢና ክንብል ጸኒሕና። እንተኾነ ግን ኣብ ገለ ኣጋጣሚታት ዝምልኡ ፎርምስ ክጓንፉኹም ይኽእሉ እዮም ማለት እዩ። ኣብቲ PDF ምስ ተኸፍተሲ ክትጽሕፍ የኽእሉኻ ማለት እዩ። እዚኣቶም ብካልእ ዓይነት ስፔሻል ፊቸር፣ እዚ ፎርም ፊልድስ ተጠቂሞም ዝተሰርሑ ዓይነት PDF ስለ ዝኾኑ፣ ፎርምታት ኣብኡ መሊእና ሴቭ ጌርና ክንሰዶ ንኽእል ኢና ማለት እዩ። ሕጂ ከም ትሪእዎ ዘለኹም እዚ PDF ፋይል እዩ። እታ ዳውንሎድ ዝገበርናያ PDF ፋይል እያ። ግን ኣብዚ ትሪእዎ ዘለኹም ኣብቲ ቦታ your first name and initial ይብል ኣሎ። ኣብዚ ክትመልእ የኽእሉኻ ማለት እዩ። ክትጽሕፍ ትኽእል ኢኻ። ኣብዚ ላስት ኔም ኣንደርሰን ኢሉ መሊእዎ ኣሎ ማለት እዩ። ሕጂ እዚ ፎርምታት እዚ ከምዚ መሊእኻ ከዓኒ ሴቭ ጌርካ ብኢሜይል ጌርካ ክሰደሎም ትኽእል ማለት እዩ። ኣክንዲ ብፒሮ ጽሒፍካ ብፖስጣ ብገለ ትሰዶ ሲ በቲ PDF ፋይል ብኡ መሊእኻ ኢሜይል ጌርካ ዲኻ ወይ ድማ ኣፕሎድ ጌርካ ከዓ ትሰደሎም ናብቲ ካምፓኒ ወይ ድማ ናብቲ ኦርጋናይዜሽን ማለት እዩ። መብዛሕትኦም ዌብ ብራውዘር ናትና ከምዚ ዓይነት ፎርምስ ሳፖርት ዘይክገብሩ ስለ ዝኽእሉ መብዛሕትኡ ግዜ ዳውንሎድ ጌርኩም መሊእኹም ኢኹም ኣፕሎድ ትገብሮ ማለት እዩ። ካልእ ኣብ PDF ፋይል ክንገብሮ ንኽእል ናይ ዝተወሰነ ኤዲቲንግ እንታይ እዩ? ሓደ ኮመንት ክትጽሕፍ ትኽእል ኢኻ ኣብቲ PDF ፋይል ማለት እዩ። ከምኡውን ዝተፈላለየ ዘንብብካዮም ነገራት ድማ ሃይላይት ክትገብሮም ከዓ ትኽእል ኢኻ። ሕጂ እዚኣ PDF ፋይል እያ ትሪእዋ ዘለኹም፣ እዚኣ ኮመንት ትበሃል ማለት እዩ። እዚኣ ከምዚኣ ቦክስ ትሪእዋ ዘለኹም፣ ሕጂ ኣብዚ ኣመልኪትካ ኮመንት ክትገብሮ ትኽእል ኢኻ። እዚ ከዓኒ ሃይላይት ጌርና ኣለና ማለት እዩ። እቶም ኢምፖርታንት ዝኾኑ ኣብቲ መጽሓፍቲ ተንብብዎም ሃይላይት ክትገብርዎም ድማ የኽእለካ እዩ። ሕራይ እምበኣር ቀጺልና ንሪኦ creating PDF files። PDF files ከመይ ጌርና ኢና ንሰርሖም? PDF files ክሬት ክንገብር ከለና ኩሉ ግዜ ኣብቲ ንጥቀመሉ ዘለና ንብረት ይምርኮስ እዩ። ንኣብነት ሞባይል ክንጥቀም ከለና፣ ከምኡውን ዝተፈላለየ ዓይነት ናይ PDF ሶፍትዌር ክንጥቀም ከለና፣ ወይ ድማ ዝተፈላለየ ኦፐሬቲንግ ሲስተም ኣብ ንጥቀመሉ እዋን ክፈላለ ይኽእል እዩ። ሕጂ PDF ፋይል ካብ ምንታይ ኢና ክንሰርሖም ንኽእል እንድሕር ደኣ ኢልና፣ ካብ ዝኾነ ፕሪንት ክንገብሮም ንኽእል ነገራት PDF ፋይል ጌርና ከነውፅኦም ንኽእል ኢና ማለት እዩ። ንኣብነት ካብ ወርድ ዶኩመንት ክኸውን ይኽእል፣ ካብ ኢሜይል፣ ነቲ ኢሜይል ናብ PDF ፎርማት ክንልውጦ ንኽእል ኢና። ከምኡውን ካብ ዌብሳይት ነቶም ዌብ ፔጅስ ክንቅይሮም ንኽእል ኢና ማለት እዩ። ሕጂ ንኣብነት እዚ ትሪእዎ ዘለኹም ሓደ ብማይክሮሶፍት ወርድ ዝተጻሕፈ ፋይል እዩ ማለት እዩ። ትሪእዎ ኣለኹም ማይክሮሶፍት ወርድ እዩ ተሰሪሑ ዘሎ። ብዛዕባ what is computer virus ይብለና ኣሎ። እዚ ብኣራንሺ ዝኾነ ሕብሪ ኣሎ። ኣብዚ ሊንክ ኣለና። እቲ ኩሉ ምምዕርራያቱ ገለመለ ንሪኦ ኣለና ማለት እዩ። ሕጂ ናብ PDF ፎርማት እንድሕር ደኣ ክንልውጦ ደሊና ነዚ እንታይ ኢና ንገብር? ኣብዛ ፋይል ትብል ንኣቱ እሞ ብድሕሪኡ ፕሪንት ትብል ኦፕሽን ክትመፀና እያ። ተረዲኣትኩም? ድሓር ኣብዚኣ ፕሪንተር እትብል ዘላ ኦፕሽን ኣብዚኣ ድሮፕ ዳውን ምስ ገበርናያ ብዙሕ ዓይነት ፕሪንተራት ክመፃና እየን። ካብተን ፕሪንተራት ሕጂ ኣብዚ ማይክሮሶፍት ፕሪንት ቱ PDF ትብል ኣላ። ሕጂ ነዚኣ ንፃውጣ እሞ ብድሕሪኡ ፕሪንት ምስ በልናያ ናብ ከምዚ ዓይነት ናይ PDF ዶኩመንት ትቕየረልና ማለት እዩ። እዚኣ ንሪኣ ዘለና ሕጂ PDF ፎርማት እያ ማለት እዩ። ከምቲ ትሪእዎ ዘለኹም ከዓ እታ ሊንክ ኣላ፣ እቲ ሕብሪ ዝቐየርናዮ ሄዲንግ ከም ዘለዎ እዩ፣ እቲ ፎርማቱ ኩሉ ከም ዘለዎ እዩ ማለት እዩ። ሕጂ ኣብዚ ኤዲት ክንገብሮ ንኽእል ኢና፣ ኣብዚ ግን ኤዲት ክንገብር ኣየፍቅደልናን እዩ ማለት እዩ። ስለዚ እዚ ሓደ መንገዲ እዩ ከመይ ጌርና ካብ ወርድ ዶኩመንት ናብ PDF ፎርማት ንቕይሮ እዩ። ሕጂ በዚ ድማኒ ብፎክሲት ሪደር ዝበልኩኹም ከዓ ነዚኣ ትመስል እታ ሶፍትዌር፣ እታ ኮንቨርት ዝገበርናያ ትሪእዋ ኣለኹም፣ ከፊትናያ ኣለና ማለት እዩ። ብፎክሲት ሪደር ጌርና ከፊትናያ ኣለና። ነዚ መሲላ ከዓ ትመፅእ። ልክዕ ኩሉ እቲ ዝቀያየርናዮ ፎርማት ከም ዘለዎ እዩ፣ እቲ ሕብሪ ከም ዘለዎ እዩ፣ እቲ ኣፀሓሕፋና ኩሉ ከም ዘለዎ እዩ። ከም ስእሊ ዓይነት ኮይኑ እዩ ዝመፅእ ማለት እዩ። ነዚ ስክሮል እናገበርና ንሪኦ። ልክዕ ከም መፅሓፍቲ፣ ዲጂታል መፅሓፍ ከተንብቡ ከለኹም ልክዕ ከምኡ ማለት እዩ። ከምኡውን ማክ እንድሕር ደኣ ንጥቀም ኣለና ኮይና ኣብታ ፕሪንት ዳያሎግ ቦክስ PDF ትብል ሜኑ ኣላ ማለት እዩ። ብኣ ጌርና ድማ ከም PDF ክንልውጦ ንኽእል ኢና ዝኾነ ፋይል። ምናልባት እታ ትጥቀሙላ ዘለኹም ኮምፒውተር ዊንዶውስ 8 ወይ ድማ ቅድሚኡ ዝነበሩ ዊንዶውስ ከም በዓል ዊንዶውስ 7፣ ዊንዶውስ ቪስታ፣ XP ገለ እንድሕር ደኣ ትጥቀም ነይራ እንድሕር ደኣ ኮይና፣ ምናልባት ካልእ ተወሳኺ ሶፍትዌር ክትጥቀሙ እትግደድሉ እዋናት ክህሉ እዩ ማለት እዩ። ንኣብነት እዚ ናይ ጉግል ክሮም ክትጥቀሙ ኢኹም ወይ ማይክሮሶፍት ኦፊስ ክትጥቀሙ ወይ ድማ ባዕሉ እቲ ፎክሲት ሪደር ተጠቂምኩም እውን ኮንቨርት መግበሪ ስለ ዘለዎ ብኸምኡ ተጠቂምኩም ኤክስፖርት ክትገብርዎ ትኽእሉ ኢኹም። ሕጂ ከምዚ ኣብዚ ንዕዘቦ ዘለና ነቲ ፋይልና ኣብዚ ኣብ ፋይል ምስ ኣተና ማለት እዩ ኤክስፖርት ትብል ኦፕሽን ኣላ። ብድሕሪኡ እዚ ክሬት PDF ትብል ኣላ ማለት እዩ። ሕጂ እዚ ማይክሮሶፍት ወርድ ዶኩመንት እዩ፣ ናብ PDF ኢና ንቕይር ዘለና። ክሬት PDF ምስ በልና ኣብዚ ክሬት PDF ኢላ ክትመፀልና እያ። ነዚኣ ክሊክ ንገብራ። እታ ዶኩመንትና ድማ ናብ PDF ፎርማት ትቕየር ማለት እዩ። ካልእ ኦፕሽን እንታይ ዘለና? ናይ PDF ኮንቨርተር ተባሂሎም ዝስርሑ ሶፍትዌራት ኣለዉ። ንዓታቶም ኣብ ኮምፒውተርና ብምፅዓን ወይ ድማ ናይ ሞባይል ኣፕሊኬሽናት ድማ ኣለዉ። ንዓታቶም ከዓኒ ዳውንሎድ ጌርና ብምፅዓን ማለት እዩ። ካብ ዝተፈላለዩ ካብ ማይክሮሶፍት ወርድ ዶኩመንት ድዩ ካብቲ ዌብ ብራውዘርና ድዩ ናብ PDF ንኽንቅይር የኽእሉና። ንኣብነት እዛ ንሪኣ ዘለና ስሞል PDF ትበሃል ንእሽተይ PDF ኮንቨርተር ሶፍትዌር እያ ማለት እዩ። ከምዚ ንሪኦ ዘለና እዚ ስሞል PDF ሶፍትዌር ምስ ፀዓናዮ ድማ ብዙሕ ነገራት ክሰርሓልና ይኽእል። ሓደ ፓወርፖይንት ዝነበረ ፋይል ናብ PDF ክልውጠልና፣ PDF ዝነበረ ተመሊሱ ናብ ፓወርፖይንት ክቕይረልና፣ ስእሊ ዝነበረ ናብ PDF ይልውጠልና፣ ወርድ ዶኩመንት ናብ PDF ኮንቨርት ክገብረልና፣ ኤክሰል ዶኩመንት ናብ PDF ክቕይረልና ይኽእል ማለት እዩ። ሕጂ ዝተፈላለየ ስራሓት ዝዓሙ ሶፍትዌራት ድማ ኣለዉ። ሕራይ እምበኣር፣ ስለ ዝተኸታተልኩምና ኣዚና ኢና ነመስግን። ናይ ሎሚ ትምህርትና ብዛዕባ what is PDF፣ ጥቕምታት ናይ PDF፣ ከመይ ጌርና PDF ፋይልስ ንኸፍቶም፣ ከመይ ጌርና PDF ፋይል ንሰርሕ ኣብ ዝብል ኢና ተማሂርና። ዝቕፅል ትምህርትና ብዛዕባ ዋይፋይ ኔትወርክ ብኸመይ እዩ ዝዳሎ ዝብል ክኸውን እዩ። ኣብ ቀጻሊ የራኽበና።